አብ ከተማ ዓዲግራት ዝነብሩ ስድራ ስዋዕትን ሓርበኛታትን ብሰንኪ መንነቶም ተኣሲሮም ዝነበሩ ኣባላት ምክልኻል ሃገር ዝተሳተፍሉ ዋዕላ ተሳሊጡ እቶም ወገናት ኣብታ ከተማ ፀገሞም ዝፈትሐሎም መሪሕነት ከም ዝሰኣኑን ዝተቓለሱሉ ዕላማ ኣብ ሕቶ ከም ዝኣተወን ይዛረቡ ዞባ እስካዕ ቀሊ ዘሎ ምሕደር ንዝተገዳላይ እዚ ክጥምተ ይከኣለ ምልማዕ መሬትን ደኣንትን ዝበሃሉ ዳርጋ የለዎም ክበሃሉ እዮም ዝከኣለ ምክንያቱ ንሓሙሽተ ዓመት እያትዋሃል ካብኣ ይሸጋገር ኣብ ከተማ ዓዲግራት ኣብ ዜሮ ክልተቃበለ 30 ዓመት ዝሓዝወሎ 20 ዓመት ኣብ መናሃርያ ካብ ዝሓዝወሎ ኣብ እንዳ ጨርቆስ 30 ዓመት ዝሓዝወሎ ብዙሓት ኣሕዋትን ኣብዚ ከተማ ተጋደልቲ ኮይኖምስ ፍቆዶ ሊብያን ገለን ይኸዱ ኣለዉ ኣዴታቶም ባነራትን ገለን ዘርጊሐን ፍቆዶ ቤተ ክርስትያን እናነብዓን ዘየለ ገፅ ሰብ እናረኣያን ደቂ ክልምና ይውዕል ኣለዋ ንሕና ብዙሕ ነገራት ክንቃለስ ከለና መጀመርያ ካብቲ ህዝብና ዝነበሮ መከራ ካብቲ ህዝብና ዝነበሮ ጭንቂ ካብቲ ህዝብና ዝነበሮ ዓፈና ክንገላግሎ ኢልና ኢና ተቃሊፍና ነርና ናትና ቃልሲ ግን ኣባይታ ሕጂ ምን ፍረኸ ፍሪ ይከኣለን እቲ ተጋረላይ እቲ ስድራሱ ተገሊሉ መን ከም ዝጥቀሞ መን ከም ዝከታተሎ ብጣዕሚ ኣብ ዘገርም ደረጃ ኢ ሄለ ማለት እዩ በቃ ብምግዳልናስ ብምስዋናስ ንሓፍረሉ ግዜ በፅሕና ኣብ መቐለ ሕጂ ንባዕሉ ፈንድ ገይሮም ነቶም ስሚንቶ ዝደራጀ እዩ ዘለዉ መስርሕን መሸጥን ቦታ ብስር እውን ናብ እግሪ ክትክሎም ንዝኽእል መጀመርን ስራሕን ዝኸውን ገንዘብ እውን ሂቦሞም እዮም ኣደራጀሞም እዮም ንምንታይ ከምዚ ኣብ ዓዲግራት ከም ዓይነት ኣሽሙ ክግበር ዘይኽእል ከንቲባ ከተማ ዓዲግራት ኣይተሰለሙን ሓጎስ እቶም ብተሳተፍቲ ዝተለዓሉ ሕቶታት ህላዊ ፀገማት ምዃኖም ብምእማን ነዚ ንምፍታሕ ርብርብ ክግበር ይብሉ ላዕላውነት ናይ ህዝብና ንምሕላው ናይ ዓዱ ንምሕላው መስዋእት ዝኸፈለ ጅግና ስድራ ስውእ ናይ ኮን ሃርበኛና ኣብቲ ኢኮኖምያዊ ፖለቲካዊ ማሕበራዊ ተሳትፎኡ ብኡ ብዝምጥን መንገዲ ተሳትፎ ክሕየልን ከረጋግፅን እዩ ኣብዚ ማእከል ገይሩ ሕቶታት ኣልዒሉ እቶም ሕቶታት ብመሰረታውነቱን ቅቡል እዮም ኣብ ዝሓለፈ እውን ኣልዒልና እዩ ንምፍታሕ ዝተወሰነ ዝኽእልናዮ ርሕቀት ነይሩ ግን መሊእና ዝፈትሕናዮ ስለ ዘይኮነ ሕዚ ብናይ ግዜ የለን መንፈስ ቀልጢፍና ናብ ስራሕ ክንኣቱን ኢኮኖምያዊ ተጠቃምነቱ ብዘረጋግፅ መንገዲ ክንሰርሕ ትፅቢት ይግበር ዋና ኣመሓዳር ዞባ ምብራቅ ትግራይ ኣይተ ሰለሙን ትኩእ ስድራ ስዋእትን ሓርበኛታትን ንጎኒ ብምግዳፍ ዘረጋገፅ ለውጢ ከምዘየለ ብምግላፅ ኣብ ኩሎ መዳይ ልምዓት ተሳተፍትን ተጠቀምቲ ንምግባር ብዘይወዓል ሕደር ከም ዝሰርሑ የረጋግፁ ቢሮ እውን ዘገልግሎም የለን ብገፅ እውን ኣይነገልግሎምን እንታይ ንገብር ከም ዘለና እውን ኣይርድእናን ዘሎ ይመስለና ኣነ ማለት ገለገሊኦም ናይ ደቆም ሃልዋት እውን ዘይፈለጡ ናይ ደቆም ሃልዋት ፈሊጦም ከዓ ገሊኦም ክልተ ሰለስተ እውን ዘሰው እዮም ማለት እዩ ነዚኦም ሲ ምናልባት ኣነ ንድዕሕልና ዘለዎ ሰብ እንድሕር ኮይኑ ግደፎም ኣቢሮ ኣብ ገዝኦም ከይድካ እውን ክተገልግሎም ሲ ግድን እዩ ብዋናነት ኣብቲ ወረዳታትን ከተማታትን እቲ መፍትሒ ዘሎ ንሕና ናይ ምቁፅፃር ናይ ምክትታል ናይ ምግምጋም ስራሕ እዩ ዘለና ማለት እዩ እቶም ዝተለዓሉ ሕቶታት ብተግባር ምፍትሖምን ዘይምፍትሖምን ንምርግጋፅ ኣብ ቀፃሊ ወርሒ ተመሳሳሊ ዋዕላ ከም ዝካየድ እቶም ዋና ኣመሓዳሪ ሓቢሮም